ወንጌል ሉቃስ ምዕራፍ 10። ጐይታ 70 ሰብ ከም ዝለኣኸ። ቁጽሪ 1። ድሕሪ እዚ ጐይታ ድማ ካልኦት 70 ሰርዐ፣ በብኽልተ ገይሩ ኸኣ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም። በሎም ከኣ፣ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኽ ለምንዎ። መገድኹም ኪዱ፣ እንሆ ኣነ ከም ኣባጊዕ ናብ ማእከል ተዃሉ እሰደኩም ኣለኹ። መሕፉዳን ለቖታን ኣሳእንን ኣይትማልኡ። ኣብ መገዲ ንሓደ እኳ ከመዓልካ ኣይትበሉ። ኣብ ዝኣተኹምዋ ቤት ቅድም ነዛ ቤት እዚኣ ሰላም ይኹን በሉ። ኣብኣ ወዲ ሰላም እንተሎ ሰላምኩም ኣብኡ ክሓድር እዩ፣ እንተዘየልቦ ግና ሰላምኩም ክምለሰኩም እዩ። ኣብታ ቤት ከኣ ንበሩ፣ ንዓያዪ ዓስቡ ይግብኦ እዩ እሞ፣ ኣባታቶም ካብ ዘሎ ብልዑን ስተዩን። ካብ ቤት ናብ ቤት ኣይትሕለፉ። ኣብ ዝኣተኹምዋ ከተማ እውን እንተ ተቐበሉኹም ዝቐርበልኩም ብልዑ። ኣብኣ ንዘለዉ ሕሙማት ኣሕውዩ፣ መንግስቲ ኣምላኽ ናባኻትኩም ቀሪባ ኣላ ከኣ በልዎም። ኣብታ ዝኣተኹምዋ ከተማ እንተ ዘይተቐበሉኹም ግና፣ ናብ ኣደባባያ ወጺእኹም፣ እቲ ካብ ከተማኹም ዝለገበና ተጐጓ እኳ ንነግፈልኩም ኣሎና፣ እታ መንግስቲ ኣምላኽ ናባኻትኩም ከም ዝቐረበት ግና እዚ ፍለጡ በሉ። በታ መዓልቲ እቲኣ ካብ ነታ ከተማ እቲኣስ ንሰዶም ከም ዝቐልል እብለኩም ኣለኹ። ብዘይምእማነን ዝተወቕሳ ከተማታት። ቁጽሪ 13። ወይልኺ ኮራዚን፣ ወይልኺ ቤትሳይዳ፣ እዚ ኣባኻትክን እተገብረ ሓይሊ ኣብ ጢሮስን ሲዶናን ተገይሩ እንተ ዝኸውንሲ፣ ማቕ ተኸዲነን ኣብ ሓሙኽሽቲ ተቐሚጠን ቀደም ምተነስሓ ነይረን። ብመዓልቲ ፍርዲ ግና ካብ ንኣኻትክን ንጢሮስን ሲዶናን ክቐልል እዩ። ኣቲ ቅፍርናሆም፣ ንስኺኸ ክሳዕ ሰማይ ዶ ልዕል ክትብሊ ኢኺ፣ ክሳዕ ሲኦል ክትንከራርዊ ኢኺ? ንኣኻትኩም ዝሰምዕ ንኣይ ይሰምዕ፣ ንኣኻትኩም ዝንዕቕ ድማ ንኣይ ይንዕቕ። እቲ ንኣይ ዝንዕቕ ከኣ ነቲ ዝለኣኸኒ እዩ ዝንዕቖ። ምምላስ ናይቶም 72 ሰብ። ቁጽሪ 17። እቶም 70 ልኡኻት ከኣ፣ ጐይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኽዎ። እንሆ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ዝጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልኩልኩም በዚ ኣይትተሓጎሱ። ቁጽሪ 21። በታ ግዜ እቲኣ የሱስ ብመንፈስ ቅዱስ ተሓጎሰ። በለ እውን፣ ኣቦይ፣ ጐይታ ሰማይን ምድርን፣ ነዚ ካብ ብልህታትን ካብ ለባማትን ስለ ዝሓባእካዮ፣ ንህጻናት ከኣ ስለ ዝገለጽካዮ፣ እወ፣ ኣቦይ፣ ስምረትካ ኣብ ቅድሜኻ ከምዚ ስለ ዝኾነ፣ እመስግነካ ኣለኹ። ኩሉ ካብ ኣቦይ ተዋህበኒ፣ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ መን ምዃኑ ብዘይ ወድን ወዲ ኸኣ ክገልጸሉ ዝፈተወን እምበር፣ ሓደ እኳ ዝፈልጦ የልቦን። ናብ ደቀ መዛሙርቲ ግልጽ ኢሉ ኸኣ ንበይኖም፣ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም እትሰምዕዎ ዘለኹም ከኣ ኣይሰምዕዎን። እሞ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ብፁዓን እየን እብለኩም ኣለኹ በሎም። ምስላ ሕያዋይ ሳምራዊ። ቁጽሪ 25። እንሆ ኸኣ ሓደ ፈላጥ ሕጊ፣ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ክፍትኖ ተንስአ። ንሱ ኸኣ፣ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ንሱ ኸኣ፣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸኣ፣ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንየሱስ፣ ብጻየይከ መን እዩ በሎ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎምዎ ከዱ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፊ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ ድማ 2 ዲናር ኣውጺኡ ነቲ ሓላው ማሕደር ኣጋይሽ ሃቦ እሞ፣ ተኸናኸኖ፣ ንኡ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ፣ ኪድከ ንስኻ እውን ከምኡ ግበር በሎ። የሱስ ኣብ እንዳ ማርያምን ማርታን። ቁጽሪ 38። ክኸዱ ከለዉ ድማ ኾነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረባኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጐይታየ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣሎኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ።